ኣታ ሰብ በጃኻ ከበረሓ ዋላ እኳ ኣፋ ከምኡ ይበልድ ኣንበር ውሽጣ ግና ንኡ ብምርኣት ሓጊሳ ነበረት። ኣነ ደኣ ካብ ጽቡቕ ባሕራቴ ዝብሎ ዝጀመርኮ መፈጸምቱ ከይብጽሕኹ ዘየገድፍ ምኾነ እዩ። ወዲ ሰብ ካብ ዕላምኡ ብዝኾነ መሰናኽላት ክዕንቀፍ የብሉን ክትብል እያ ኣደይ ንምንኣስ ሓወይ ክትምዕዶ ዝሰምዑ ሓቂያ ናተይ ዕላማ ድማ ንስኺ ንሱ ድማ ንኣኸ ምምላስ ስለዚ ኣይክሰምዓክን ምስ በላ ንስኻ ፍሉይ ኢኻ እንዳበለት ከይተረድኣ እንዳሰሓቐት መንገዳ ገበረት። ደገ ምስ ወፀት ምስኡ ተራኺባት ትስሓት ተፃወት ትሕጉስ ገዛ ምስ ኣቶት ኣቦኣ ክቋየቕ ኣብ መወዳእቱ ብምልማድ ነቲ ነታ ገዛውቲ ዘሰክሕ ሰብ ኣፍቀረቱም ክትሕጎስ ድያ ክትሓዝ ግና ትፈልጦ የብላን። ምስኡ ብፍቕሪ ዜራ ማለት ምስ ኣቦኣ ምብታኽ ምዃኑ ትፈለጥ እያ። ምእንቲ ርስኡ ኣቦኣ ዋላ እኳ ጥዑም ሰብ እንትኾን ግና ሓያል እዩ። ክሳብ ሕጂ ከማን ብመኣዳ ዝሓልፎ ዘሎ ኣዝዩ ስለ ዝፈትዎ እምበር ሓኒቑ ፈረጥ መበላ ነይሩ። ግና ዋላ ደኣ ንሳ ተፍቅሮ ደኣ እምበር ንሱ ከም ዘፍቅራ ትፈልጦ የብላን። ብዛዕባ ፍቕሮም ብጌጋ ክዛረብ ሰሚዓቶ ኣይትፈልጥን እያ። ዘስተባሓለትሉ ነገር እንተሎ ከማን ንቕድሚኡ ከም ዝኾነ ጥራይ እዩ። ሂወታ ሕውስብስ በለ ኣብ ሓደ ሕሙት ናይ ሓጎስን ሓዘን ስምዒት ኣንጸባረቐ። እሞ ጽባሕ የራኽበነ ቻው ኣቦይ ኣቦይ ክትብል ኣቦኸ ከይርኤኪ ምስ በለም ሃራይ ምኻድ ስኸይዲ ሓንቲ ሕቶ ግና ክሓተካ ፍቓደኛ ዲኻ ምስ በለቶ ሕተቲ እንታይ ፀገም ኣሎ ስለ ዝበለም ብዛዕባ ፍቕሪ ክትዛረብ ሰምዒ ከይፈለጥን ንምዃኑ ኣፍቂርካ ትፈልጥ ዶ ምስ በለቱ ሕቶ ኢልክ ድኸ ተሓትኒ ዘለኺ እንታይ ማለት ኸ ፍቕሪ ኣፍቂረ ኣይፈልጥን ፍቕሪ ክሕዘኒ ኸማን ኣይደልን ምስ በላ ክላ ንስኻ ስኢልካ ኢኻ እንዳበለት ቻው ከይበለቶ ፀርፀር እንዳበለት ናብ ገዝኣ በለት። እንታይ ኮይና ዘጓል ፍቕሪ ገለ ትብል ንሱም ብዙሕ ከተገደሰም መንገዱ ገበረ። ኣሕመድ ቀሲኣ ኮይና ተንፀርፅር ነበረት። እንታይ ዝኣበስ ፍቕሪ ኸ ይብለኒ ኣታ ምስ ምንታይ ዓይነት ሰብ ፀሚደ ዘለኹ ዋላ ማእገርገር ፍቕሪ ዘይርድኦ ዘይሰርሕ ዘይመሓር ኣታ በቲ ሓደ ሰሓቂ እዩ ኣቦ እዚ ሰብ ኣፀሊሉ ዘርሞ ዘርሞ ከትርፈኒ ይክደን እዩ ዘብል ኣታ ምስጠናይቲ ንፍቕሪ ዝሓተኒ ዝነበረ ሰብ ዶ ይኸውን ምስኪናይ ነዚ ተፍቅሮ ሰብ ደልዩ ኮለል ክብል ነዘይሰልጦ ግዚኡ ኣጥፍኡ ኣታ ረጊሙኒ ዶ ኸውን እንታይ ደኣ እሞ ክብል ሓደ ፅቡቕ ነገር ከስኣኖ ኩሉ ከክፍኡ ኣኻኺቡ ሂቦ ኣታ ዕድለይ ድዩ ዋላስ ዕድል እዩ ፈጣሪ በጃኻ ልቢ ክፈቶ እንዳበለት ምስ ፈጣሪኣ ክትዛረብ ጀመረት። መስማዕ ምሽ ኣበኺ በሊ እዚ ዲ ክዳውንቲ ሻንጣ ሒዝኪ ገዛ ይግደፍለይ ምሸት ገዛ ምእንሳእቶትያ ሻንጣኣ ኣዳልዩ ኣቦኣ ከምኡ ዝብል ዘሎ ኣዲኣ በጃኻ ግደፍ ኢላ ምስማዕ ዓብይዋዩ ኣታ ኣቦ ሕጂ ምሸት ምድራ ናበይ ምስ በለቱ ብስምባደ እንታይ ፈሊጠ ናብቲ እዋላ ወዲ እምበር ናበይ ደኣ ካባና ዶ ንኡ ኣይመለስክን ስለዚ ኪድ ናብኡ ካብ ድሕሪ ሕጂ ጓላ ኣይኮንክን ተማዒርኪ ዘይሰምዕ እንተኾንክ ደኣ እንታይ ክገብረክ ምስ በላም ኣታ ኣቦ በጃኻ ምስ በለቱ ኣቦ ኣይትበለኒ ካማኸ ዓይነት ጓል ይብለይ ሕጂ ኣብ ካልእ ከተበፅሓና ገዛ ይግደፍለይ
ወይ ድማ ካብ ድሕሪ ሕጂ ብጌጋ ምስ ወዲ ኣይክረአኒ በሊ ካብ ዝበፅዐ ግና ዝኾነ ኣይሰማዓክኒ ምስ በለም ኣታ ኣቦ ዘይበኣሉ እንዳኣሉ ኣብ መንገዲ ዝኣክተን ዘሎ ዝብል ዘረባ ከይተረድኣ ምስ ኣምለቐት ገጽ እንተዘይትሕዮ እንታይ ኣምሲሉ እዩ ዝኣክተኪ ከምኡ እንተኮይኑ እሞ ክትመስክሪ ኢኺ ኣብ ሕጊ ጠልጠል ክነብሉ ኢና ኣነ እኮ ኢደ ከይምራስ ሂልየ እምበር በኣለይ ምስ ኣኽልኩ ምስ በለም ፖሊስ ምስ ሰምዐት በኻ በኣሉ ዘይብልኮ እንዳበለት ተተዓሰት ተፈተወ ሰብ ብሰንካ ክእሰር ኮነ ዝኾነ ፀገም ክረክብ ድሌት ኣይኮነን ኣታቦ በጃኻ እንዶ ተረዳእኒ ምስ በለቱ ኣቱ ቆልዓ ወሊድና ክንበር ኣይወለድክናን እዚ ኩሉ ዓመታት ሓንቲ ከይጉደልኩ ኣሓቂቀ ዘዕበኹ ኣብ ዝበፅሕ ክትበፅሕ እምበር ምስ ማንም እዋላ ጎደና ጎደና ክትዘርለ ኣይኮንኩን ወይ ገዛይ ግደፍለይ ወይ ድማ ካብ ረሓቂ ሃዲኡ ምረፂ ምስ በለም ተኸዶ ስለ ዘይብላ ከይፈተወት ኣይቀርቡን ኢላ ምስነ ነብኣታ ናብ ክፍሊ ኣበለት ኣብ ክፍላ ተኣፅያ እውን ጫጭ ኢላ ምብከያ ቀፀለት ከይተረድኣ ፍቕሪ ፅቡቅ ገይሩ ሰሪሕለይ ብደገ ተሓጒሳ ትመፅእ ኣብ ውሽጢ ገዛ ድማ እምባጋሩ እንዳፀንሐ ግና ተሸገረት ምእንታ ናቲ መትከኽ ወዲ ከይትረክብላ ዝሓመት ክንስሕ ኣይመለኹ ይባል ንክልተ መዓልቲ ሙሉእ ደገ ከይረአት ገዛ ተዓፅወት ኣቦኣ ድማ ብኡ መጠን ተረጋግአ እንተኾነ ኣብ ሳልሰይቲ መዓልቲ ገፃ ስለ ዘይረአየ ወዲ ናፊቑ ማዓፆ ገዛ ምስ ኳሕኳሕም ኣቦኣ ኣብ ካንሸሎ ኮይኑ ፀሓይ እንዳመቐ ጭሕሙ ክላፀ ስለ ፀንሐ በዓሉ ማዓፆ ምስ ከፈቶ ከምዛ ሸይጣን ዘርአየ ሰብ እዩ ሰለስተ ግዜ ከይተረድኦ ዘመኣተበ ገዳ ሓቂ ክልተዮም ሰንቢዶም ኣታ መእገርገሪ እንታይ ክትገብር ደኣ ማዓፆ ገዛይ ኳሕኩሕካ ምስ በሎ ብናይ ሕርቃ መንፈስ ይቕሬታ ገዛ ተገይገለኹ ዘረባ ከይወስኸ ኣንፈቱ ጠዊ ካብቲ ማዓፆ ደኣ ተኣሊም ምእንተኣ ክብል እምበር ካልእስ እንተዝኾነ ይርስባ ዘገድሽ ኣይኮነን ኣቦኣ ግና የስቆርቆር ነበረ ጓለይ ደኣ ሕማቕ እንዳ ረኺባ ዘላ እንታይ ኸ ዝመስል ተካል ትርኢቱ ክዳኑ ሓፋቢሉ ዘይከኣለስ መዛ ሉል ትመስል ጓለይ ሕግብግብ እዚ ፈፂሙ ክኸውን ዘይብሉ ነገር እዩ ቀልጢፍካ ሰብኣይ ደለኻ ምምርኣዮ ከምዚ ኢልካ እሞ ኣይክነበርን እዩ ብሰንከ እዚ ጀልፋፍ ነዛ ምጭውቱ ጓለይ ክስእን እንዳበለ ናብ ጓሉ ብምኻድ ንዓይል ከይደኸ ነዚ ጀልፋፍ ወዲ ሕጅስካ ሕሉፍ ሓሊፎ ማዓፆይ ገዛይ ክኳሕካሕ ምስ በላም ዋላው እኳ ምእንቲ ክብረት ኣቦኣ ክትብል ገዛ ተዓፅያ እንተፀንሐት በዚ ኣብኡ ምስ ሰምዐት ግና ልባ ነጢራ ክትወፅእ ቁርብ ተረፈም ምእንቲ ርእሱን ምሒር ናፍቃታ ዘላ እሞ እንታይ ኢልካዮ ምስ በለቶ ከይተረድኣ ኣቱ ቆልዓ እንታይ ክብሎ ትፅበይን ኣለኺ ምስ በለም ኣቦ ወዮ ደኣ ስለ ዘኽብረከየ እምበር ኣነስ ምዚ ወዲ በቃ ፍቕሪ ሒዙንሎ ዝገበርካ ግበረኒ ምስ በለቱ ብዘይ ብሓይሊ ፍቕሪ ደፋፊእዋ እንታይ ኢሉ ሓለዋቱ ስሒቱ ዘርግሕ በለ